እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين وصلى الله وسلم على نبينا محمد። ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እተን ሰለስተ መሰረታት ኩሉ ሰብ ክፈልጠን ዘለዎ እንታይ እየን ዝብላ ሕቶታት፣ ንዐአን ብዙሕ ኣስተንትኖ ወይ ብዙሕ ትንታኔ እናገበርና ነዊሕ ግዜ ንገልጸን ኣለና ማለት እዩ። እዘን ሰለስተ መሰረታት እዚኣተን ድማ እቲ መላኢካ ኣብ ቀብሪ ምስ ኣተኻ ዝሓተካ ሕቶታት ስለ ዝኾና፣ ዕሙቕ ዝበለ ፍልጠት ክህልወና፣ ከምኡ ድማ ብመርትዖ ዝተደገፈ ኣፍልጦ እውን ክህልወና ከም ዘለዎ ኢልና ብዙሕ ግዜ ደጋጊምና ኣብቲ ዝሓለፈ ኣስተምህሮና ተዛሪብና ማለት እዩ። ሕጂ እቲ ክትሕተት እንከለኻ፣ ያኒ መን ረቡክ ክንብል እንከለና፣ እታ ረብ ትብል ስኒ ፈጣሪ ምህላው ምፍላጥ ኣይኮነትን። ብዙሕ ግዜ ፈጣሪ ምህላው ዝጠራጠር ሰብ የለን ማለት እዩ። እንተኾነ ግን ኣብ ምንታይ እቲ ጸገም ዘሎ ማለት እዩ? ኣብቲ ዒባዳ። ኣክንዲ ንኣላህ ስብሓን ወተዓላ ጥራሕ ዝግዝኡ ንመን ካሊእ ሓዊሶም ይግዝኡ ማለት እዮም። ዝበዝሕ ኣብ መንጎ ነቢያት ዝነበረ ምስቶም ህዝቦም ድማ ነዚ ጉዳይ እዚ ንምዕራይ እዩ ነይሩ ማለት እዩ። ኻልቕ ምህላው፣ ፈጣሪ ሰማያትን መሬትን ምህላው ብዙሕ ግዜ ጸገም የብሉን ማለት እዩ። እወ ዝፈጠረ ሰማይን መሬትን ፈጣሪ ኣሎ፣ ወይ ድማ ኣላህ ስብሓን ወተዓላ እዩ ፈጣሪ ዝብል፣ እሱ እዩ ኻልቕ፣ ካሊእ ኻልቕ የለን ዝብል ብዙሕ እዩ ማለት እዩ። እንተኾነ ግን ኣብቲ ውሽጢ ናይ ዒባዳ እንተ ደኣ መጺኻ ግን ዒባዳ እቲ ንረቢ ስብሓን ወተዓላ ንብሕቱ ዝግባእ ንመኽሉቕ ይህብዎ ማለት እዮም። እዚ ድማ እቲ ዓብዪ ጸገም ደምጽእ ማለት እዩ፣ ወይ ድማ ኣብ ሽርክ ከውድቐካ ዝኽእል። እንተኾነ ብዛዕባ እዚ ረቢ ስብሓን ወተዓላ ማለት ረቢ ኻልቕ ምዃኑ፣ ሰማያት ዝፈጠረን መሬት ዝፈጠረን ምዃኑ ይኽሕዱ ከም ዘይነበሩ ረቢ ስብሓን ወተዓላ እውን ኣብ ቁርኣን ኣብሪህልና እዩ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ይብል ኣብ ሱረት ዩኑስ? قل من يرزقكم من السماء والأرض أمن يملك السمع والأبصار ومن يخرج الحي من الميت ويخرج الميت من الحي ومن يدبر الأمر فسيقولون الله። እዚ ርኢኻ ኣብ ሱረት ዩኑስ ማለት እዩ። ማለት እንተ ደኣ ሓቲትካዮም ብሰማይ ይኹን ብመሬት ይኹን ርዝቅኹም ሽሻይኩም ዝዕድለኩም ስኒ መን እዩ? ትርእዩሉን ትሰምዑሉን ትንቀሳቐሱሉን ኩሉ ዝኸለቐ መን እዩ እንተ ደኣ ኢልካዮም፣ ካብ ህይወት ዘይብሉ ህይወት ዘለዎ፣ ካብ ህይወት ዘለዎ ህይወት ዘይብሉ ዝፈጥር ጎይታ መን እዩ እንተ ደኣ ኢልካዮም ስኒ፣ በል ኩነታት ናይ ዓለም መን እዩ ዘካይዶ? ومن يدبر الأمر፣ መን እዩ ዝፍጽም እንተ ደኣ ኢልካዮም ስኒ፣ فسيقولون الله ኢሉ፣ ኣላህ እዩ ክብሉኻ እዮም ኢሉ። إذن المشركون في كل زمان لم يكونوا ينازعون في توحيد الربوبية። ኣብ ዝኾነ ይኹን ግዜን ቦታን ፈጣሪ ከም ዘሎ ኣይኮነን እቲ ናይ ሰባት ጸገም ኣምጺኡ ዘሎ። ፈጣሪ ከም ዘሎ ይኣምኑ እዮም። ላኪን እቲ ጸገም ዘሎ እንታይ እዩ? ኣብ ዒባዳ ክፍጽሙ እንከለዉ፣ ክልምኑ እንከለዉ ድዩ፣ ተወጁህ ናይ ቀልቢ ድዩ፣ እዚ ንዘይረቢ ስለ ዝገብርዎ ዘለዉ፣ ላ፣ እዚ እምበኣረይ ፈጣሪ ሓደ ምዃኑ እንተ ደኣ ፈሊጥኩም፣ ኩሉ ዒባዳ፣ ኩሉ ኣምልኾ ድማ ንኣላህ ስብሓን ወተዓላ ደኣ ፈጽምዎ ንምባል፣ ነዚኦም እቶም ኣንብያ እውን ጻዕሪ ዘካይዱ ነይሮም ማለት እዮም። ወሊዛሊክ እቲ ኣብ ቀብሪ ምስ ኣተወ ወዲ ሰብ ድሕተተሉ ካብተን ሕቶታት ሓንቲ መን ረቡክ እዩ። መን ረቡክ ማለት ስኒ መን እዩ ኸላቂኻ፣ መን እዩ ፈጣሪኻ ማለት ዘይኮነ፣ መን ማዕቡደክ ማለት እዩ። ንመን ኢኻ ተምልኽ ኔርካ ዝብል ነዚ ዝሓዘ እዩ ማለት እዩ። ወሊሃዛ ኣላሁ ስብሓን ወተዓላ ኣብ ሱረት ኣዙመር እንታይ ኢሉ? ወለኢን ሰኣልተሁም መን ኸለቀ ሰማዋት ወልኣርድ ለየቁሉና ኣላህ። መን እዩ ሰማይን መሬትን ፈጢሩ እንተ ደኣ ኢልካዮም ሲ ኣላህ ይብሉኻ። ፈጣሪ ጎይታ እምበሪ መን ደኣ ኣሎ ይብሉኻ ማለት እዩ። ቁል ኣፈረኣይቱም ማ ተድዑነ ሚን ዱኒላህ ኢን ኣራደኒ ኣላሁ ቢዱሪን ሀል ሁነ ካሽፋቱ ዱሪህ ኣው ኣራደኒ ቢራሕመቲን ሀል ሁነ ሙምሲካቱ ራሕመቲህ ቁል ሓስቢየ ላሁ ዓለይሂ የተወከሉል ሙተወኪሉን። እዚ ንስኻትኩም ተምልኽዎን ትግዝእዎን ዘለኹም ማዕቡዳት፣ ንረቢ ገዲፍኩም ትግዝእዎን ናብኣቶም ተወኩል ትገብሩ ዘለኹም ስኒ፣ እንተ ደኣ ረቢ ስብሓን ወተዓላ ሓደ ጉድኣት ኣውሪዱለይ ስኒ፣ ነቲ ጉድኣት ከልዕሉለይን ክቕንጡለይን ይኽእሉ ዶ? ወይ ድማ ረቢ ስብሓን ወተዓላ ሽሻይን ርዝቅን ሰናይ ዝኾነ እንተ ደኣ ሂቡንስ ነዚ ክሰልብዎስ ይኽእሉ ዶ ኢልካ እስከ ሕተቶም ኢኻ። እምበኣረይ እዚ ዓይነት እዚ ክገብሩ እንተ ዘይክእሉ እንተ ደኣ ኮይኖም እዞም ንስኻትኩም ተምልኽዎም ዘለኹም ሰብ ክውከል ዘሎ ክጽግዖ ዘሎ ናብቲ ሓደ ኣላህ ስብሓንሁ ወተዓላ ጥራሕ እዩ ኢልካ መልሰሎም ይብል። እዚ ኣብ ሱረት ዙመር ማለት እዩ። ኢዘን ኣላህ ስብሓን ወተዓላ ኣብ ሱረት ልዕምራን እንታይ ኢሉ? ወላ የእሙረኩም ኣን ተተኪዙ ልመላኢከተ ወነቢይን ኣርባባ ኣየእሙሩኩም ብልኩፍሪ ባዕደ ኢዝ ኣንቱም ሙስሊሙን። ምክንያቱ ንመላኢካ ይኹን ከምኡ ድማ ነዚኣቶም ነቢያት እዮም እዚኣቶም ሳልሒን እዮም እናበሉ ንዓቶም ናብ ረቢ ከቀራርቡና እዮም እናበሉ እዮም ዘምልኽዎም ነይሮም ማለት እዮም። እዚ ጉዳይ እዚ ድማ ረቢ ስብሓን ወተዓላ እንታይ ኢሉ? ላ የእምሩኩም ወላ የእምሩኩም ኣን ተተኪዙ ልመላኢከተ ወነቢይን ኣርባባ። ንመላኢካ ይኹን ንኣንብያ ይኹን ማዕቡዳት ጌርኩም ንዓቶም ከተምልኽዎም ስኒ ረቢ ስብሓን ወተዓላ ኣይኣዘዘኩምን። ኣየእምሩኩም ብልኩፍሪ ባዕዳ ኢዝ ኣንቱም ሙስሊሙን። ናብ እስልምና ናብ ቅንዕና ናብ ሓደ ጎይታ ኢሉ ድሕሪ ምሕባሩስ ናብ ኩፍሪ መሊሱ ዶ ጎይታኹም ዶ ዓዲሙኩም እዩ? እዘን እዚ ትገብርዎ ዘለኹም ዘይቁኑዕ እዩ። ክትውከሉ ተኮይንኩም ክትግዝኡ ተኮይንኩም ንመላኢካን ንኣንብያእን ንሳልሒን ናብዚኣቶም ክትጽግዑ የብልኩምን። ነቲ ነዚኣቶም ዝፈጠሮም ጎይታ ናብኡ ኢኹም ክትምለሱ ዘለኩም ይብል ማለት እዩ። እዘን ረብ ክበሃል እንከሎ ስኒ ማዕቡድ ማለት እዩ፣ ተምልኾ ነገር ማለት እዩ። ወሊዛሊክ ካብቲ ናይ ዓዲ ብኒ ኣቢ ሓትም እንታይ ይብል? ነቢ ዓለይሂ ሰላቱ ወሰላም ኣብ ሱረት ተውባ ዘላ ኢተኸዙ ኣሕባረሁም ወሩህባነሁም ኣርባበን ሚን ዱኒላህ ትብል ደላ ዓዲ እብኒ ሓትም እንታይ ኢሉ ፍሂምዋ ማለት እዩ? ኢና ለም ናዕቡድሁም ኢሉ። ረኻ እተኸዙ ኣሕባረሁም ወሩህባነሁም ኣርባበን እያ ትብል ደላ። ኣርባበን ከም ረቢ ገይሮም ሒዞሞም ትብል ኣላ። ሕጂ ዓዲ ኸ እንታይ ኢሉ? ያ ረሱሉላህ ንሕና ደኣ ንመዓስ ንግዝኦም ነርና ኢሉ። እዘን እታ ረብ ትብል ማዕቡድ ምዃና ርኢኻ እቲ ቋንቋ ዓረብኛ ብደንብ ዝፈልጥ ይርድኦ እዩ ማለት እዩ። ወሊዛሊክ ንሕና እኮ ኣይተገዛእናዮምን ያ ረሱሉላህ ኢልዎም። ፈነቢ ዓለይሂ ሰላቱ ወሰላም በኣረይ እቲ መግዛእቲ ናታቶም በይኖምሉ። እንታይ ኢሎሞ? ኣለም ዩሕሉ ለኩም ኣልሓራም ፈኣሕለልቱሙሁ፣ ነቲ ሓራም ሓላል ምስ በሉኹም ሕራይ ኢልኩም ሓሊልኩሞ ዶ ይሓለልኩሞን? ኣለም ዩሓሪሙ ዓለይኩም ልሓላል ፈሓረምቱሙሁ፣ ነቲ ሓላል ድማ ሓራም እዩ ምስ በሉኹም ሓራም ኢልኩም ድማ ሕራይ ኢልኩም ተቐቢልኩሞም ዶ ኣይተቐበልኩሞምን? ቃላ በላ እወ እዚስ ንገብር ነርና፣ ከም ድላዮም እዚ ሓራም እዩ እዚ ፍቀድ እዩ ዝበሉና በቲ ናታቶም ኢና ንኸይድ ነርና ምስ በለ ፈትልካ ዒባደትሁም ኢሎሞ። እምበኣረይ እዚ እቲ ዒባዳ፣ ምኽንያቱ ምሕላል ነዚ ሓላል እዩ ዝብለካ ነዚ ሓራም እዩ ዝብለካ ዝውስን መን እዩ? ኣላህ ስብሓን ወተዓላ እዩ። እዘን ንስኻትኩም ከም ሙሸርዒን ስለ ዝወሰድኩሞም ኩሉ ኩነታት እቲ ረቢ ዝሕልሎን ዝሽርዖን ንሳቶም ክውስንዎ ከለዉ ሕራይ ኢልኩም ስለ ዝተቐበልኩሞም እዚ እዩ ዒባዳ እምበኣረ ኢሎሞም ነቢ ዓለይሂ ሰላቱ ወሰላም። እዘን እታ ረብ ትብል ስኒ ማዕቡድ ማለት እያ። ኢዘን እምበኣረይ ማዕሪፈት ኣልዓብዱ ረበሁ ወዲነሁ ወነቢየሁ ሙሓመድ ሰለላሁ ዐለይሂ ወሰለም፣ እዚአን ሰለስተ እዚኣተን ረብ ናትካ፣ ማዕቡድ ናትካ፣ ከምኡ ድማ ዲን፣ ከምኡ ድማ ነቢ ዓለይሂ ሰላቱ ወሰላም ምፍላጥ፣ እዚኣተን እንታይ ይደሊ ማለት እዩ? ማዕሪፋ ክትፈልጦ ኣለካ ማለት እዩ። ቱራዲፍ ኣልዕልም፣ ማዕሪፋ ማለት ምስ ምንታይ ዝተተሓዘት እያ? ምስ ፍልጠት ማለት እዩ። ጠብዓን ንፍጡር ማዕሪፋ ኣለዎ ክትብል ትኽእል ኢኻ። ኣላህ ስብሓን ወተዓላ ላኪን ዓሊም ኢኻ ትብሎ ማለት እዩ። ዓርፍ ወይ ድማ ማዕሪፋ ክትብል ንረቢ ስብሓን ወተዓላ ኣይፍቀደካን እዩ። ዓሊሙ ልገይቢ ወሸሃዳ። ኢዘን ዓሊም እዩ ዝበሃል ማለት እዩ። ኢዘን ባርያ ግን ማዕሪፋ ክህልዎ ኣሎ፣ ፍልጠት ክህልዎ ኣሎ። ብመን? ማዕሪፈት ልዓብድ ረበሁ ያዕኒ ማዕቡደሁ፣ ንመን እዩ ዘምልኽ፣ መን ኢኻ ክትግዛእ ዘለካ፣ እዚ ክትፈልጥ ኣለካ ማለት እዩ። ወሊዛሊክ ነዚአን ሰለስተ እዚኣተን እምበኣረይ ክፍለጣ ከም ዘለዎን ክበርሃ ከም ዘለዎን ብሕቶን መልስን እንዳገበረ የቕርበልና ኣሎ ማለት እዩ። ምኽንያቱ ሕቶን መልስን ዝያዳ ነቲ ድወሃብ ደሎ ክትርድኦን ግልፂ ክኾነልካ ስለ ዝኽእል ማለት እዩ። ወሊዛሊክ እንታይ ኢሉ? ኢን ቂለ ለካ መን ረቡክ እንተ ደኣ ተባሂልካ ስኒ ፈቁል ረቢ ኣላሁ ለዚ ረባኒ ወረበ ጀሚዕ ኣልዓለሚና ብኒዕመትሂ። መን እዩ ረቢኻ፣ መን እዩ ፈጣሪኻ እንተ ደኣ ተባሂልካ ስኒ ረቢ ናተይ ኣላህ ይበል ኢኻ። ንዓይ ይኹን ንሙሉእ ዓለም በቲ ናቱ ሽሻይ በቲ ናቱ ልግሲ ንኹላትና ዝከናኸነናን ዝልግሰልናን ዝናብየልናን ዝኾነ ንሱ ሓደ ኣላህ እዩ ኢልካ መልስ ኢኻ ኢሉ ማለት እዩ። እዘን ኣላሁ ስብሓነሁ ወተዓላ ንሱ እዩ ሪዓያ ዝገብረልና፣ ያዕኒ ዝከናኸነና፣ ከምኡ ድማ ዝልግሰልና። ረባሁም ማለት እኮ ወረባ ጀሚዕ ኣልዓለሚን፣ ንሱ ዝናብየና ዝኾነ፣ ብናቱ ሽሻይ ኩሉ ተኾስኪስናን፣ ያዕኒ ንምዕብል ዝኾንና ኩሉ ነገራት፣ ኩሉ ኸይር ዘበለ ካብኡ ምዃኑ፣ ንሱ እዩ ጎይታና እዩ፣ ንሱ እዩ ንኹሉ ነገራት፣ ንኹሉ ዝህበናን ኢልካ በዚ ዓይነት እዚ ኢኻ ክትምልስ ዘለካ ማለት እዩ። ስለዚ ኣላሁ ስብሓነሁ ወተዓላ ንሱ እዩ ሽሻይና ዝዕድለና፣ ንሱ እዩ፣ ያዕኒ ህይወት ዝህበና፣ ኩሉ ነገር ዝገብረልና ኣላህ ስብሓነሁ ወተዓላ እዩ። ወሊዛሊክ ፍርዖን ንሙሳ እንታይ ኢልዎም? ፈመን ረቡኩማ ያ ሙሳ ኢልዎም። መን እዩ ረብኹም ኢልዎም። ኣነ እየ ረቢ እንዲ ድብል ነይሩ። ሙሳ ዓለይሂ ሰላም ድማ ከምቲ ረቡና ዓዘ ወጀል ዝበሎ እንታይ ኢሉ መሊሱ? ቃለ ረቡና ለዚ ኣዕጣ ኩለ ሸይእን ኸልቀሁ ሱመ ሃዳ። እዚ ኣብ ሱረት ጣሃ ዘሎ ማለት እዩ። ያዕኒ ኣዕጣ ኩለ ሸይእን ሱረተሁ። ረቢ ስብሓነሁ ወተዓላ ዶኒ ረቡና ለዚ ኣዕጣ ኩለ ሸይእ፣ ኩሉ ነገር ዝዕድል ዝኾነ፣ ኩሉ ነገር ሙጣበቕ ከምቲ ዝግብኦ ገይሩ ዝፈጥር ዝኾነ እዩ ጎይታና ኢሎም። ወረቢ ስብሓነሁ ወተዓላ ከምቲ ኣገባብ፣ ከምቲ ዝደልዮ ገይሩ ዝፈጥር እዩ። ኢድ ንኽትሕዝን ንኽትወስድን ንኽትሰርሕን፣ እግሪ ንመጓዓዚ፣ ከምኡ መልሓስ ንኽትዛረበሉ፣ ዓይኒ ንኽትሪአሉ፣ እዝኒ ንኽትሰምዓሉ፣ እዚ ኩሉ እዚ ዝገብር ዝኾነ፣ ኣዕጣ ኩለ ሸይእን ኸልቀሁ ሱመ ሃዳ። ከምኡ ድማ ኣላህ ስብሓነሁ ወተዓላ ንኩሉ ከምቲ ዝደለዮ ከም ድጓዓዝ ገይርዎ ማለት እዩ። ኢዘን ወኒዓሙላሂ ዓዘ ወጀል ዓላ ዒባዲሂ ከሲራ። ኒዕማ ናይ ረቢ፣ ሽሻይ ናይ ረቢ፣ ውህብቶ ናይ ረቢ ቆጺርካ ኣይትውድኦን ኢኻ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወኢን ተዑዱ ኒዕመተላሂ ላ ትሕሱሃ። ኒዕማ ናይ ረቢስ ሓደ ክልተ ኢልካ ቆጺርካ ቆጺርካ ክትበጽሖ ኣይትኽእልን ኢኻ፣ ትውድኦ ኣይትኽእልን ኢኻ። ፈላሁ ሁወ ለዚ ኸለቀካ ወኣዓደክ። ረቢ እዩ ኸሊቑካ፣ ንሱ እዩ ከምታ ዝደልያ ገይሩ ድማ ኣዳሊኳ ደሎ። ወኣመደካ ወረዘቀካ ፈሁወ ዋሕደሁ ልሙስተሒቁ ልልዒባዳ። ንሱ እዩ ሓገዝ ሂቡካ ደሎ፣ ንሱ እዩ ርዝቂ ሂቡካ ደሎ፣ ንሱ ንዑ ጥራሕኻ ድማ ከተምልኽን ክትግዛእን ደለካ ማለት እዩ። ናይ ረቢ ስብሓን ወተዓላ ሽሻይ ቆፂርካ ኣይትውድኦን ኢኻ። ወኣዕዘሙ ኣንዋዕ ተርቢያ፣ ረቢ ስብሓን ወተዓላ ብዙሕ ይለጊሱልና። እቲ ዝዓበየ ልግሲ ናይ ረቢ ኸ እንታይ እዩ እንተ ደኣ ኢልካ፣ ኣለቲ ረባ ቢሃ ኣላሁ ጀለ ወዓላ ናስ ኣን በዓሳ ለሁም ኣሩሱል ዩዓሊሙነሁም። እቲ ዝዓበየ ኒዕማ፣ እቲ ዝዓበየ ልግሲ ድማ ልኡኽ ልኢኹልና ማለት እዩ። እዚ ልኡኽ እዚ ዩርሽድሁም ማ ዩቀሪብሁም ኢለላሂ ጀለ ወዓላ፣ ናብ ረቢ ስብሓን ወተዓላ ዘቀራርበና፣ ረቢ ስብሓን ወተዓላ ዝረድዮ ናብኡ ሓቢሮምና። እዚ እቲ ዝዓበየ ነገር ክንሕጎሰሉን ንኣላህ ስብሓን ወተዓላ ከነመስግኖ ዝግብኣናን። ቁል ቢፈድሊላሂ ወቢራሕመቲሂ ፈቢዛሊከ ፈልየፍረሑ ሁወ ኸይሩ ሚማ የጅመዑን። ካብቲ ኩሉ ረቢ ስብሓን ወተዓላ ዝዓደለና ኒዕማታት ኣየናይ እዩ እንተ ደኣ ኢልካ፣ እዚ ሩሱላት እዚኣቶም መፂኦም እንታይ እዩ ረቢ ስብሓን ወተዓላ ከፍልጡኻ ከለዉ፣ እንታይ እዩ ረቢ ስብሓን ወተዓላ ዝረዲ፣ ረቢ ስብሓን ወተዓላ ኸኒ እንታይ እዩ ዘይፈትዎ ክሕብሩኻ ከለዉ፣ እዚ ዓብዪ ኒዕማ እዩ ማለት እዩ። እዚ ዓብዪ ልግሲ ናይ ረቢ ስብሓን ወተዓላ እዩ ማለት እዩ። እዘን ተውሒድ ኣሩቡብያ ክንብል ከለና ስኒ ብዋንነት ረቢ፣ ያዕኒ እዕትቃድ ኣነ ላህ ጀለ ወዓላ ሁወ ልኻሊቁ ሊሃዘ ልኸልቅ ዋሕደሁ፣ ረቢ ስብሓን ወተዓላ እዩ ንኩሉ ነገራት ዝኸለቀ ማለት እዩ። እዚ ዓይነት እዚ ክትኣምን ኣለካ። ኣልኸልቁ ኸልቁ፣ ኩሉ ፍጡር ፍጡር ናይ ረቢ እዩ። ወልዓብዱ ዓቢዱ፣ ኩሉ ድማኒ ባርያ ናይ ረቢ እዩ። ወነዋሲና ብየድሂ፣ ኩሉ ክእለትናን ዓቕምናን ድማኒ ኣብ ኢዱ እዩ ዘሎ ማለት እዩ። ወሁወ ረዛቁ ዋሕደሁ፣ ንሱ እዩ ድማኒ ኩሉ ሽሻያት ዝዕድል ዝኾነ ማለት እዩ። ወሊዛሊክ ኩሉ ነገር ናቱ ስለ ዝኾነ፣ ኩሉ ሽሻያት ካብኡ ዝመጽእ ስለ ዝኾነ፣ እቲ ምስጋና ድማ ብምሉኡ ድማ ንመን እዩ ዝኸውን? ንኣላህ ስብሓነሁ ወተዓላ። ወሊዛሊክ ረቡና ዓዘ ወጀል ከመይ ኢልና ከነመስግኖ ከም ዘለና እውን ሓቢሩና። ኣልሓምዱሊላሂ ረቢል ዓለሚን ኢሉ። እዚኣ እታ ዝዓበየት ማስረጂ ወይ ድማ መርትዖ ኣቐሚጥዋ ማለት እዩ። እቲ ነዚ ክታብ እዚ ዝኣለፈ እንታይ ይብል ማለት እዩ? ረቢ ስብሓነሁ ወተዓላ ሽሻይና ዝልግሰልና፣ ኩሉ ነገር ዝዕድለና፣ ኩላትና ባሮት ኢና፣ ክእለት የብልናን፣ ብናቱ ልግሲ ኢና ንጓዓዝ ዘለና። ስለዚ ኣልሓምዱ ሊላህ፣ ኩሉ ሓምድ ማለት ኩሉ ምስጋና፣ ኩሉ ሰናእ፣ ውዳሴ፣ ኩሉ ብምልኡ ንመን እዩ ዝግባእ እንተ ኢልካ፣ ያዕኒ ሙስተሒቀን ሊላሂ ጀለ ወዓላ፣ ንረቢ ስብሓን ወተዓላ ጥራሕ እዩ ዝግባእ ማለት እዩ። ረቡል ዓለሚን ክንብል ከለና ዋና ናይ ዓለማት ማለት እዩ። ዓለም ክንብል ከለና፣ ኣልዓለሚን ማለት ጀምዑ ዓለም ማለት እዩ። ወልዓለም ኢስሙል ኣጅናስ፣ ናይ ሓባር ሽም እዩ ዓለም ዝበሃል ማለት እዩ። ሕጂ፣ ኩሉ ዓለም፣ ሕጂ ዓለም ልኢንስ ንብል፣ ዓለም ልጅን ንብል፣ ዓለም ልኢንሳን ንብል፣ ማለት ናይ ኣትክልቲ ዓለም ንበይኑ እዩ፣ ናይ ኣጋንንቲ ዓለም ንበይኑ እዩ፣ ናይ ደቂ ሰባት ዓለም ንበይኑ፣ ናይ መላኢካ ዓለም ንበይኑ እዩ። እዚ ኩሉ እንታይ እዩ? ናይ ሓፈሻዊ መጸውዒ እዩ ማለት እዩ። ኢዘን ረቢ ስብሓን ወተዓላ ድማ ናይ ኩሉ ነገር፣ ኩሉ ነገር እዚ ፍጡራት እዚ ድማ እንታይ እዩ ዝሕብር እንተ ደኣ ኢልካ፣ ንመን ይሕብር? ንፈጣሪ እዩ ዝሕብር ማለት። ዓለም ማለት እኮ ምልክት ማለት እኮ እዩ። ከምዚ ወሱሙ ዓለመን ሊኣነሁም ዓለሙን ዓላ ኻሊቅህም። እዚ ኩሉ እዚ ክትርኢ ከለኻ ምልክት ናይ ምንታይ? ናይ ፈጣሪ ማለት እዩ። ከምቲ ፈፊ ኩሊ ሸይእን ኣየቱን ሊላሂ ተዱሉ ዓላ ኣነሁ ዋሒዱን። ኩሉ ነገር እንድሕር ዝተባሂልካሉ፣ ፍጥረትካ ድዩ፣ ኣብ ኣካላትካ ድዩ፣ ኣብ ሰማያት ድዩ፣ ኣብ መሬት ድዩ፣ ኣብ ኩሉ እንድሕር ደኣ ኣስተባሂልካ ብዕሙቕ ዝበለ ፍልጠት እንተ ደኣ ተደብር እንተ ደኣ ጌርካ፣ እዚ ንምንታይ ይሕብረካ ማለት እዩ? ምልክት ናይ ፈጣሪ እዩ ማለት እዩ። ብሓቂ ፈጣሪ ኣሎ ትብል ማለት እዩ። ወሊዛሊክ እንታይ ይብሉ? ኣልኣሰሩ የዱሉ ዓላ ልመሲር ማለት እንተ ደኣ፣ ሰብ ከም ዝሓለፈ ምልክት ናይ ጫማ ሕጂ በዚ እንተ ደኣ ርኢኻ ኣብዚ ሓመድ እዚ ኣብዚ ሑጻ እዚ በዚኣ ሰብ ሓሊፉ እዩ ትብል። ኣይረኣኻዮን ክሓልፍ፣ ግን ርግጽ ዝኾነ ዘየጠራጥር እምነት ኣለካ ማለት እዩ። ምኽንያቱ እዚ ዓይነት እዚ ኣሰር እዚ፣ እዚ ምልክት እዚ እንታይ ዝሕብር እዩ? ሰብ በዚ ከም ዝሓለፈ ማለት እዩ። ወልባዕረቱ ተድሉ ዓለ ልበዒር። እንተ ደኣ ዝኾነ ፋንድያ ርኢኻ፣ ዝኾነ ተረፍ መረፍ ናይ እንስሳታት እንተ ደኣ ርኢኻ፣ በዚ እንስሳ ከም ዝሓለፋ ፈሊጥካ ኣለኻ። ርኢኻዮን ኣይረኣኻዮን፣ በስ እዚ ምልክት እዩ ማለት እዩ። ኢዘን ፈሰማኡ ዛቱ ኣብራጅ፣ እዚ ሰማይ እዚ ምስ ኩሉ ነጸብራቕ ናቱ፣ ጸሓይ ሒዝዎ ዘሎ፣ ወርሒን ከዋኽብትን እዝን፣ ከምኡ ድማ ወልኣርዱ ዛቱ ፊጃጅ፣ መሬት ድማ ብዙሕ ሩባታትን ብዙሕ ነገራትን ሒዙ ዘሎ፣ ወቢሓሩ ዛቲ ኣምዋጅ፣ ባሕርታት በብዓይነቱ ማዕበል ዘለዎን ብዙሕ ማዕድናት ዝርከቦ ውሽጡን ብዙሕ እንስሳታት በብዓይነቱ ዓሳታት ዝርከብዎን፣ እዚ ኩሉ እዚ ስኒ ኣላ ተድሉ ዓለ ሰሚዑ ልበሲር፣ ሓደ ጎይታ ሓደ ኣላህ ከም ዘሎ ስኒ እዚ ኩሉ እዚ ኣይሕብርን ዶ? እወ፣ ሓቂ ብሓቂ ይሕብር ማለት እዩ። ኢዘን ዓለም ኩሉ ሸይ የድሉ ዓላ ዋሕዳንየት ላሂ ዓዘ ወጀል። ኩሉ እዚ ክትርኢ እንከለኻ፣ እዚ ምልክታት እዚ ሰማይ ክትርኢ፣ መሬት ክትርኢ፣ እንታይ ከም ዘሎ ይሕብረካ ኣሎ? ፈጣሪ ከም ዘሎ፣ ሓደ ኣላህ ስብሓንሁ ወተዓላ ከም ዘሎ ይሕብረካ ኣሎ ማለት እዩ። ኢዘን ፈኢዛ ቂላ ለካ ቢማ ዓረፍተ ረቡክ፣ ብምንታይ ደኣ ፈሊጥካዮ ጎይታኻ ኣብ ትበሃለሉ፣ ብምንታይ ፈሊጥካዮ እዚ ሕጂ ብምንታይ ፈሊጥካዮ ዝብል እምበኣሪስ ወዲ ሰብ ክፈልጥ ኣለዎ ማለት እዩ። ክፈልጥ ኣለዎ ጎይትኡ። ብምንታይ? ብምልክታቱን ከምኡ ድማ ብፍጥረታቱን ማለት እዩ። ፍጥረታት ናይ ረቢ ምልክታት ጸሓይን ከዋኽብትን ወርሕን ክትርኢ ከለኻ እዚ እንታይ ይሕብረካ ማለት እዩ? ፈጣሪ ከም ዘሎ ይሕብረካ ማለት እዩ። ኢዘን ነዚ ኣመልኪቱ እውን ረቢ ስብሓን ወተዓላ ደቂ ሰባት እውን ፈጣሪኦም ከም ዘሎ በዚ መክሉቃት እዚ ክሕበሩ ከም ዘለዎምን ኣብ ሱረት ዩኑስ እንታይ ይብል? ቁል እንዙሩ ማዛ ፊ ሰማዋት ወልኣርድ፣ ተዓዘቡ ኢኹም፣ ረኣዩ ኢኹም ኣብ መሬትን ሰማያትን እንታይ ከም ዘሎ ይብል። ወቃለ ጀለ ወዓላ ኣብ ካሊእ ኣያ እውን ረቢ ስብሓን ወተዓላ ኣብ ሱረት ኣልኣዕራፍ እንታይ ይብል? ኣወለም የንዙሩ ፊ መለኩት ሰማዋት ወልኣርድ ወማ ኸለቀ ላሁ ሚን ሸይ። እዚ ማለት ኣብ ሰማያት ዘሎን ኣብ መሬት ዘሎን ኩሉ ነገራት ኣይርእይዎን ዶም? ወይ ድማ ኣየስተብህሉሉን ድዮም? እዚ ሕጂ እዚ ዳዕዋ ኢለ ነዘር ፊ ልመለኩት ፊ ልቁርኣን። እዚ ሕጂ እዚ ብቁርኣን ዝሕብረና ዘሎ እንታይ ማለት እዩ? እቲ ዋንነት ናይ ረቢ፣ እቲ ንግስነት ናይ ረቢ ስኒ እንታይ ዓይነት ምዃኑ፣ እንታይ ዓይነት ኣላህ ስብሓን ወተዓላ ክትፈልጥ እንተ ደኣ ደሊኻ፣ ሕጂ ተመልከት ኢኻ ንፍጡራቱ ማለት እዩ። ነዞም ፍጡራት እዚኣቶም ምስ ረኣኻ ረቢ ስብሓን ወተዓላ ከም ዘሎ ትፈልጥ ማለት እዩ። ኢዘን ረቢ ከም ዘሎ ብምንታይ ፈሊጥካ እንተ ደኣ ተባሂልካ፣ እንተ ደኣ ተሓቲትካ፣ ፈቁል ብኣያቲ ወመክሉቃቲ፣ በቲ ምልክታት ናቱን ከምኡ ድማ በቲ መክሉቃት ናቱን ኣላህ ስብሓን ወተዓላ ከም ዘሎ ፈሊጠ በል ኢኻ። ምልክታት ናይ ረቢ ጸሓይ ድዩ፣ ወርሒ ድዩ፣ ከዋክብቲ ድዩ፣ ጸልማት ለይቲ ድዩ፣ ብርሃን ድዩ፣ እዚ ኩሉ እዚ ምልክታት እዩ። መክሉቃት ድማ ሰማይ ረኣይኻ፣ መሬት ረኣይኻ፣ ባሕሪ ረኣይኻ፣ ብዙሕ ነገራት፣ እንስሳታት ረኣይኻ፣ ንደቂ ሰባት ረኣይኻ፣ እዚ ኩሉ እዚ ድማ ላ ሸከ ኣነ ለይል ወነሃር ወሸምስ ወልቀመር ሚን ኣያትላህ፣ ኩሉ እዚ ምልክት ናይ ረቢ ስብሓነሁ ወተዓላ። ወሚን ኣያቲሂ ኣለይሉ ወነሃር ወሸምሱ ወልቀመር። እዚ ምልክት ናይ ሓደ ኣላህ ስብሓነሁ ወተዓላ ዝሕብር እዩ ማለት እዩ። ኣላህ ስብሓነሁ ወተዓላ ኻሊቀ ሰማዋት ወልኣርድ ምዃኑ ምንም ዘጠራጥር የለን። ነዚ ፍጡራት እዚ ምስ ረኣኻ ፈጣሪ ከም ዘሎ ትፈልጥ ማለት እዩ። ፈጣሪ ከም ዘሎ ምፍላጥ እዚ ብቑዕ እኹል ማለት ኣይኮነን። ላ፣ ንዕኡ ድማ ብሕቱ ከተምልኾ ኣለካ። እንታይ እቲ ረብ ክንብል ከለና፣ ሁወ ልማዕቡድ፣ ንሱ እዩ እቲ ክምለኽን ክንግዝኦን ዘለና ማለት እዩ። ስለዚ እዚ ጉዳይ እዚ ዓብይ ዝኾነ ትንታነ ዘድልዮ፣ ከምኡ ድማ ኣብ ቀብሪ ምስ ኣተኻ እውን መን ረቡክ ተባሂልካ ስለ ትሕተት፣ ነዚ ጉዳይ እዚ ብስፍሕ ዝበለ እውን ክንፈልጦ ይግብኣና ማለት እዩ። ኢንሻኣላህ ኣብቲ ድመጽእ ትሕዝቶና እውን ብዝያዳ ነዚ ጉዳይ እዚ ኣስፊሕና ክንገልጾ ኢና። ወነስኣሉ ላህ ዓዘ ወጀል ኣተውፊቀ ወሰዳድ። ወሰለ ላሁ ወሰለመ ዓላ ነቢይና ሙሐመድ። እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።